سلام كبرى سمعتي نزمر بزن اختكاتاتو العدل زرخبكم أملاخي بارخكم نابناي تختاتالي مصنعتي مصحف نبي دانيئيل أبناي تختاتالي مصحف نبي دانيئيل اللي نازلنا حجي دماني تاشعي كفال كنرينا إزي إنريو مصنعتي أب شامناي معرافناي تبي دانيئيل دا تكوري مالتي السلما كان مبكال نامنصح زبلي سلذي إجزاء أنا كلكم من المجمرة إذا نزمر بتريو زرلكم شمونت خفالات درو أب يوتيوب على تريو تقول يوم سلذي تقندي أجداس نجا تحدي أبل تحدي المركوس كم مجمرتا كتسمعوا إيتي محس أنت زبكم مالتي نغنياتو إحنا حنا مجمرة إذا نزا خفال دي أتريو جميركم مليشكم كتريو محس أناكم نتوم كتكاتل وصنعكم دماني صبوا مالتي يا مقدر لكم زخنة مصحف قدسنا ننبب زلنا مصحف قدس يسوع تايب أنتم كلكم تسعرون تصور زخبركم نباينعو أنا أعرفكم أنا لواه لبيت تحت أرعتي دما فكس صوري صور خبايت مهارون نفسهم دما عرفت ترخبوا إيكم مصحف نبي إرمياس دما أتهجر قال إغزابير سمعي بل كمون قويتنا يسوع كريستوس بعلن تايلو سب كابتي كاب أف أملاح زوج كل عالم بر بنجرات راح ينبرن امنت اب املاح ايو بزي امنتنا املاح كسمرو اي كالني بالمصحف قدس اب املاح امنت ندح زي بالكا ني املاح بركه كتقبل اي تقلني خان املاح يتفلطوني خا بزي املاح دما هيوت يله حاده كابتي نامنتنا مسرت نغبرلو دماني مصحف قدس دما قال املاح يبو مخنياتنا نزي تخاتاتالي مصنعتي اي مصحف نبي دانيال جميرنا يازلنا سلازي يعدمكم حجي املاح منفسو كم تتسفو كم مستوعال كبنا بمسمع قالوا خباركنا متان مسانا خوم بمنفسون عدموينا مسايب صلوت كتحبروا يعدمكم نصلي قدوس እግዚአብሔር አምላክ ሰማይን ምድርን ባሕርን ዓይነ ማያትን አብ ዘሎ ሁሉ ዝፈጠርከ አምላክ ተመስገን ቃልካን ክንሰምዕ ዕድል ስለዝሃብካና ተመስገን ምሳና ኩሎም ነዚ መደብ ዝሰምዑ ባርኮም ምስትውዓል ሃቦም ወይታ በመስማዕ ቃልካ ባርኮም እምነቶም አባኻ ከዓቢ እጽሊ ብስም ኢየሱስ አሜን سران كبرى سمعتي امبار كم تاقدي مزغبرو مالتي حجين تا خنغبرينا اتي سلايد اتي انا زبلو تا انا زاربو دما كتريو يكون بصحف ملكه سلازي اتي كم تاقدي مي زحابكو ما ارستمعتو مالتي انت يزبل كاب بكلا ناب منصح يزبل اذا دماي تشعي كفالي اب معرف شمونته تنبي دانيال استمكوسي تنبي دانيال معرف شمونته ختنبو تقول يكون أقدم كتنبوه لكم لعلو كل دمان خمت أقدم أزوركم المجمرة يا خمت إحنا نستريوا لكم أقدم زقربة شو من تخفالات سلزلو كم مجمرة كتسمعوه يعدمكم مالتي نحج عرستنا دانيال معرف شو عتم الشمونته تمعدوت معرفات كوين نحد حلن ينزقال معرف شو عتم زعبا تنسونا قستات كوينو أفرس أسشوعات مالت معرف شمونته لما نقل خابهم يروقهم نميدن فارس مالتي كم دعل الوزلو نقريخ دما كم ديبيلا سلازي معرف كل ترينا يلنا بمثل واحد يقول كنا صار معرف شوعات دما بملكع عراوي حجقن نقل خاباتو فيليو يزاربوا له مالو بابلون درو انفتان اتفاقات سلازي نبره اب معرف شمونته اي تروقحتن كمون يترابعي عراويتن إذا إشتقرن كم حدا بقتا وي أكالين تمثيلا زلوا مالت كم نشتقرني زي قداس نتبي أم عرف شوعات تان إشتقرني نتي كالا أي مدرخ ناي روما يات الزارب أرماوين ويدما أتي باباساوي جزات زلوا تخلع كفالا أبزم عرف شمون تجن تان إشتقرن نخلتين تملاخت نخلتين يتوكل مالج إذن كلت أوراتات فلليات أمونغو زن معرفات اتي قانقوان أتكرون ناي بيت مقدسي كلهم تم معرف شمونتا تتقسم زلو بأتاتات مس أقلقلوت بيت مقدس متأسسار زلوهم يب زررب نايتهم سماويان فطرات دما أبزار أسزي أتكروت واهي بولو ملاأخت مالتو دما سماويان أكالات كم زينا أنري تم 4 نفاسات كنرينا تايماتهم 4 نفاسات تباهلهم زلو أختم بداني المعرف شمونتا كاب حدا صار شمون تخمون كاب 15 كلتن كرينا قصلنا نريو كاب حانتي انزوصت يلولو ابداني المعراف شمون تفضل شعات تخمون 23 كرينا قصلنا نريو بزعبا بيت مقدس كم استقعت ويلي ما ابتحت متقعت 5 نبرت تصابو كم زقاطما سلما
ኣብ ዳንኤል ምዕራፍ 8 ካብ 10 ሳብ 12 ከምኡውን ካብ 24 ክሳብ 25 ንርኢ ቀፂልና ንሪኦ ቤተ መቅደስ ከም ዝነፅህት ድማ ኣብ ትንቢት ዳንኤል ምዕራፍ 8 ካብ 13 ሳብ 14 ከምኡውን ካብ 26 ክሳብ 27 ንርኢ እቶም ኣርባዕተ ንፋሳት መን እዮም እዚኣቶም እቲ ልዑል ድማ ንምዕራብ ኣቢሉ ንሰሜን ኣቢሉ ንደቡብ ኣቢሉ በቕሩን ይፍልስ ነበረ ይብለና ልዑልን ዲበላን ብሓባር ዝተጠቐስሉ ክልተ እዋናት ጥራየን ዘለዋ መጀመርያ ኣብ ቤተ መቅደስ ክትውፈኽ ኣላ ኣብ ዘሁልቁ ምዕራፍ 7 ማለት እዩ ካልእ ኣብ መዓልቲ ምትዕራቕ ኣብ ዘለዋውያን ምዕራፍ 16 ንረኽቦ ማለት እዩ ልዑልን ዲበላን ኣብ ክልቲኡ ኣጋጣሚታት እቲ ልዑል እዩ ቅድሚ እቲ ዲበላ ንመስዋእቲ ዝሕረድ ብጀካ ፍሉይ ትርጉም ናይቲ ራእይ ቤተ መቅደስን ፍርድን መዓልቲ ምትዕራቕን ብምሳሌታት ወይ ምልክታት ኣትኩሮት ተዋሂብዎ ኣሎ ትሪእዎም ኣለኹ ሕጂ ከም ትፅሑፍ ዝብሎ እዞም ክልተ ዝድዑልን ዝዲበላን እንታይ ይኾኑ ኣለዉ ይዋግኡ ኣለዉ ማለት እዩ ግን ኣብ ቤተ መቅደስ ድማ ንኣገልግሎት ዝቐርቡ ዝነበሩ እዮም እዚ ፍርዲ ድማ ምስቲ ኣብ ዳንኤል ምዕራፍ 7 ካብ 9 ሳብ 10 ዘሎ ተማዓዳዊ እንታይ ማለት እዩ ቋንቋ እንግሊዝ እንታይ ብሎ ፓራለል ብሎ ማለት እዩ ተመሳሳሊ ማለት እዩ ስለዚ ኣብዚ ራእይ እዚ እቲ ምንቅስቓስ ብመንፅር ኣውራታት ነጥብታት ናይ ኣንፈት ተገሊፁ ዘሎ ማለት ፋርስ ክንብል ከለና ሕጂ ትድዑል ኣብ ፍቕዲ 4 ተጠቒሱ ዘሎ ንሰሜን ንደቡብ ንምዕራብ ዝኸይድ ተሪእኩም ኣለኹም እቲ ማእዝናት ካልእ እቲ ግሪክ ድማ ወይ ድማ እቲ ዲቤላ ተመሲሉ ዘሎ ኣብ ፍቕዲ 5 ካብ ምዕራብ እዩ ዝመፅእ እዚ ድማ እዚ ናይ ምብራቕ ድማ ይኸይድ ማለት እዩ ፋርስ ሕጂ ናይ ሕጂ ኢራን ማለት እዩ ካብ ምብራቕ ናብ ምዕራብ ኣውሮጳ እያ ትወርር ስለዚ ምብራቕ እያ ዘላ ስለዚ ናበይ ክትመፅእ ከላ ንሰሜን ንደቡብ ንምብራቕ ንምዕራብ ትኸይድ ብግሪክ ተመፂና ድማ ካብ ምዕራብ እዩ ዝመፅእ ዘሎ ካብ ምዕራብ መፂ ድማ ናብ ሰሜን ናብ ደቡብ ናብ ምብራቕ ይኸይድ ስለዚ እቶም 4 ኣቕረንቲ ድማ ኣብ ፍቕዲ 8 ተጠቒሶም ዘለዉ ማለት ስለዚ ፋርስ ናይ ሕጂ ኢራን ካብ ምብራቕ ናብ ምዕራብ ኣውሮጳ ኣሌክሳንደር ዓብይ ሮም ድማ ካብ ምዕራብ ናይ ግሪክ ወፅዩ ስለዚ እቲ ካበይ ከም ተበገሱ ዞም ሓይልታት በቲ ከስፋሕፍሑ ከለዉ መበገሲኦምን ናበይ ገፆም ይኸዱ ከም ዘለዎን የርእየና እቲ ኣውራታት ነጥብታት ናይ ኣንፈት ማለት ብዘን ሰሜን ደቡብ ምዕራብ ምብራቕ ማለት እዩ ግን ልክዕ ፋርስ ካብ ምብራቕ እያ ማለት ምብራቕ ስለ ዘላ ናብ ሰሜን ናብ ደቡብ ናብ ምዕራብ ተስፋሕፍሕ ስለዚ ንጹር እዚ ማለት እዩ ብመፅሓፍ ቅዱስ ብከምኡ ገሊፅዎ ኣሎ እቲ ምስፍሕፋሕ ናይ ዞም ክልተ ሓይልታት ናይ ድዑልን ናይ ዲበላን ማለት እዩ ወይ ድማ ናይ ግሪክን ናይ ሜድን ፋርስን ማለት እዩ ድሕሪ ሞት ኣሌክሳንደር ጀነራላቱ ናብተን 4 ኣውራታት ኣንፈታት ወይ ድማ ንፋሳት ተዘርጊሖም ምክንያቱ ከምታ ቀዲምና ጠቕስና ኣብ ዝሓለፈ መፅናዕትና እታ ኣብ መንጎኡ ዘላ ዓባይ ቀርኒ ነቲ ናይ ቀዳማይ ንጉስ እያ ተመላኽት ኣብ ትንቢት ዳንኤል ምዕራፍ 8 ተጠቒሱ ከም ዘሎ ንሱ ድማ ኣሌክሳንደር ዓብይ እዩ ንሳ ምስ ተደምሰሰት ኣብ ክንደ 4 ኣቕረንቲ ወፅአን እንታይ ድማ ናይ ኣሌክሳንደር ጀነራላት ነታ መንግስቱ ተመቃቒሎማ ማለት ድሕሪ ሞቱ ሓንቲ ካብአን ይብል ሕጂ ኣብዚ ሕጂ ኣገዳሲ ነጥብ ኣላ ካብተን 4 ማለት እዩ ኣብ ክንደኣኻ 4 ምሩያት ኣቕረንቲ ናብ 4 ነፋሳት ሰማይ ኣቢለን ወፃ ካብ ሓንቲአን ድማ ንእሽቶ ቀርኒ ወፀት ንሳ እውን ናብ ደቡብን ናብ ምብራቕን ናብ ክብርታ ሃገርና ኣቢላ ዓበየት ይብለና ሕጂ ካብ ኣብ ፍቕድታት 8-9 እዛ ንእሽቶ ቀርኒ ካበይ ከም ትመፅእ ኣብ ገለ ትርጓሜታት ዘየማትእ ወይ ድማ ዘማትእ ወይ ድማ ዘይንጹር ክመስል ይኽእል ይኸውን ወይ ካብ ሓንቲ ተናቕረንቲ ወይ ድማ ካብ ሓንቲ እቶም 4 ነፋሳት እንተኾነ ግና እቲ በኽሪ ፅሑፍ ዕብራይስጢ ብዛዕባ እዚ ጉዳይ እዚ ኣዝዩ ንጹር እዩ ነቲ በኽሪ ፅሑፍ እስኪ ንመርምሮ ንኣብነት ንመምዮ እስኪ እንታይ ከም ዝብል ኣቕረንቲ ማለት በቲ ናይ ቋንቋ ዕብራይስጢ ከህረን ይብል እዚ ድማ ናይ ኣንስታይ ፆታ ኣለዎ ንፋሳት ድማ ሮሆት እዚ ድማ ናይ ኣንስታይ ፆታ ኣለዎ ሰማይ ሃማይም ተባዕታይ ኮይኑ ንብዙሓት የመልክት ሓደ ኣሓት
ኣንስታይ እዩ ዘመልክት ንሳቶም መህም ተባዕታይ ንብዙሕ የመልክት ስዋስዋዊ ፆታ ናይቲ ማቕርንቲ እንታይ ዝኾን ዘሎ ኣንስታይ ንፋሳት ከምኡውን ኣንስታይ ምስቲ ወይ ድማ ሓንቲ ኣንስታይ ይሰማማዕ ማለት እዩ ስለዚ ተኣቕርንቲ ኣንስታይ ትንፋሳት ኣንስታይ ተሓንቲ ትብልካ ኣንስታይ ስለዚም ኩለን ብፆታ ይሰማማዕ እንተኾነ ግና እቲ ንሳቶም ዝብል ተባዕታይ ምስቲ ሰማይ ድማ ተባዕታይ እቲ ናይ ዕብራይስጥ ቃል ንብዙሕ እዩ ዘመልክት ስለዚ ብከምኡ ይሰማማዕ ስለዚ እቲ ክፋል ከም ዝስዕብ ክንበብ ይከኣል ማለት እዩ እቶም ሓንቲየን ካብቶም 4 ነፋሳት ካብኦም ክብል ከሎ ድማኒ ካብቶም ሰማይ ወይ ድማ ካብቶም ብዙሓት ዘመላኽት ኣሎ ማለት እዩ ካብኦም ተባዕታይ ብዙሓት ሰማይ ከምታ ቀዲምና ሰማይ ሰማይም ኢልዎ ዘሎ ተባዕታይ ንብዙሓት ይመልክት ስለዚ በቲ ናይ በህሪ ቋንቋ እንተደኣ ከይድናዮ እቲ ትርጉም ምስቲ ኣቀዲምና ጠቀስናዮ ማለት እዩ እዛ ንእሽቶ ቀርኒ ካበይ ከም ትመፅእ ወይ ድማ ካብ ገለ ትርጓሜታት ዘይማተ ወይ ዘይንፅር ክመስል ይኽእል ይኸውን ግን ኣብቲ በህሪ ፅሑፍ ክንሪኦ ከለና ካበይ ከም ትመፅእ ካበይ ትመፅእ ካብቶም 4 ነፋሳት ከም ትመፅእ ይነግረና ማለት እዩ እቲ ንእሽቶ ቀርኒ ተመሲሉ ዘሎ ሓይሊ ምስቲ ኣብ ምዕራፍ 7 ዘሎ ኣራዊት ተመሳሳለ ወይ ድማ ተመዓዳዊ እዩ ሕጂ ካብቶም ሓንቲ እቶም 4 መንግስታት ወይ ድማ ኣቅረንቲ ኣይመፀትን ድሕሪ ኣሌክሳንደር ዓብይ ግን ከዓ ድሕሪ ንግስነት ምቕባሎም ማለት ኣብቲ ሚዳንኤል ምዕራፍ 8 ካብ 22 ክሳብ 23 ዘሎ ካብ ምዕራብ ወይ ድማ ሓደ ካብቶም 4 ነፋሳት ይብለና ካብቲ ኣብቲ እዋንቲ ሃፅያዊ ግዝኣት ሮሜ ተቆልቂሉ እዩ ነይሩ ንብሙሉእ ሃፅያዊ ግዝኣት ግሪክ ወሪርዎን ተቆፃፂርዎን ፍልቀት ናይ ሃፅያዊ ግዝኣት ሮሜ ከም ሃይማኖታዊ ሓይሊ ምስታ ኣብ ዳንኤል ምዕራፍ 7 ዘላ ቀርኒ ይጋጠም ሕጂ ኣብዚ እንተዳሪእናዮ እታ ንእሽቶ ቀርኒ እንተዳሪእና ኣብ ምዕራፍ 7 ኣብ ምዕራፍ 8 መጀመርያ ንእሽቶ ከም ዝነበረት ይነግረና ፍቅድታት ኣብ ምዕራፍ 7 ክብል ከሎ ብትሕቲኡ ዘሎ ፍቅድታት እዩ ምዕራፍ 8 ክብል ከሎ ብትሕቲኡ ዘሎ ፍቅድታት እዩ ስለዚ ኣብ ክልተን ኣብ ምዕራፍ 7 ፍቅዲ 8 ኣብ ምዕራፍ 8 ፍቅዲ 9 ንእሽቶ ከም ዝነበረ ይነግር ካልእ ድማ ዓበይቲ ይኾና ወይ ድማ ይዓብያ ምዕራፍ 20 ምዕራፍ 7 ፍቅዲ 20 ፍቅዲ 9 ስለዚ እቲ ተመዓዳዊ ሓደ ዓይነት መልእኽቲ ኣብ ክልተ ምዕራፋት ብዛዕባ እዛ ንእሽቶ ቀርኒ ሓደ ሓሳብ ኣለዎ ማለት እዩ ቤተ መቅደስ ተጠቅዐት እዚ ሕጂ እቲ ኤሬክ ሳዕት ሓለቃ ሰራዊት እኳ ተዓበየሉ ነቲ ናይ ኩሉ መዓልቲ መስዋዕትካ ካብኡ ኣትረፎ እታ ማሕደር መቅደስ እውን ፈረሰት ይብለና ሮሜ ንየሱስ መስፍን ኣጥቅዐት ነቲ ናይ መስዋዕቲ ኣገልግሎት ወይ ፅምብላት ቤተ መቅደስ ኣወገደት ናይ ዕለት መስዋዕቲ ነታ ኣብ ኢየሩሳሌም ዘላ ቤተ መቅደስ ድማ ኣዕነወታ እንተኾነ ግና እቲ ኣብዚ ምዕራፍ ዘሎ ፍጻሜታት ክሳዕ መወዳእታ ዓለም ይዝርጋሕ ፍቅዲ 17 እንተዳሪእና ድሕርዛ ንእሽቶ ቀርኒ ካልእ ስልጣን ስለ ዘይቅልቀል እዘን ጥቅስታት ሰፊሕን ዓሚቑን ትርጉም እዩ ዘለዎ እቲ ፖለቲካውን ወተሃደራውን ስልጣን ናይ ሃፅያዊት ግዝኣት ሮሜ ብሃይማኖታዊ ስልጣን ናይ ጳጳሳዊት ሮማ ተተኪዩ እታ መቅደስ ብጳጳሳዊት ሮሜ መጥቃዕቲ ወረዳ እዛ መቅደስ እታ ድሮ ፈሪሳ ዘላ ምድራዊት ኣይኮነትን እኳ ደኣ እታ ሃዋርያ ጳውሎስ ኣብ ዕብራውያን ምዕራፍ 9 ተጠቂስዋ ዘሎ እያ ንሳ ድማ ሰማያዊት ማለት እዩ ቤተ መቅደስ ተጠቅዐት እንታይ ማለት እዩ ንኣብነት ኣብ ምዕራፍ 8 ቁፅሪ 19 ከምዚ ንርኢ ኤሬክ ሳዕቲ ሓለቃ ሰራዊት እኳ ተዓበየሉ ነቲ ናይ ኩሉ መዓልቲ መስዋዕትካ ካብኡ ኣትረፎ እታ ማሕደር መቅደስ እውን እንታይ ኮነት ፈረሰት ይብለና ሕጂ ሰራዊትን ከዋኽብትን ይብል ኣብ ፍቅዲ 10 ነቶም ናይ ሰማይ ዜጋታት ዝኾኑ ህዝቢ ኣምላኽ ይውክል ኣብ ዘፀአት ምዕራፍ 12 ቁፅሪ 41 ዳንኤል 12 ፍቅዲ 3 ከምኡውን ፊልጵ 3 ቁፅሪ 20 ናይ ሰራዊት ሰራዊትን ከዋኽብትን ክብል ከሎ ህዝቢ ኣምላኽ ማለት እዩ ካልእ መስጎግቲ ከም ዘጋጥም ይዛረበና ኣብ ፍቅዲ 24 እዚ ድማ ናይ 1260 ዓመታት እዩ ማለት እዩ ኣብቲ ዳንኤል ምዕራፍ 7 ቁፅሪ 25 ዘመንን ዘመናትን ፈርዓ ዘመንን ኢልና ያለና እዚ ድማ 1260 ካብ 538 ብጁስቲንያን ሮማ ጳጳስ ናይ ሮማ ግዝኣት ከም ዝሃቦ
بدحرش 1798 دما نابليون نتباباس عبيت ما سرت مسؤته تشحن كلتا 260 استوحبوا ودما 3 عامة فرقان زمنات فرقا زمن أبقيعين مالتي يسوس تتقعي إذا دما أفقد عسرت حالي إسراء كمون فقد إسراء حمش النريو بحاد وكيل يزبل السبب عم مدري نمتكو تحلينه قدمنا معرف شو عترينا لنا سلمتاي تاني اشتقرني أنصار تلعلو دما أنصار أملاك تعبي تزارب بزبل رئينا لنا ناي كل معالت مسوعته يترفو أفقد عسرت حالي تاي مالت يسوس كمليك كهانات أبت سميع بيت المقدس زغبرو زلو أمالاد النت بناي سباتن قدسانن أمالاد النت تتكيو أقال صحف دما نتحقين عم مثل الدربيا سلط أولو دما يبل كله تيمتقعت حجي أبتي أب سميعوت بيت المقدس زغبر زلو يسوس زغبرو زلو ناي مدحان أقلقلوت إيو أنصارو قال أمور داتا حقي نمدري تدربيع سيبل أفضل عسرت خلت زدما ناي حاسوت مهرتتات يوهبو ألو سلطان مسحاب قدس دما بباهلن لمدن تتكيو إذا كله تريو أدخل يوم إذا كله لك مسحاب قدس كم تزولو بهريات كمي جيريو حلقة سراوي زعبيل ويدما نتناي كل معلت مسواعت أطرفو الزبل إتا ما حضر مقدس ومفرس الزبل تاي مالتيو نزبل حتو تترجموا نتا أف سمايات زلام أف سماي زلام مقدس نعازم ملاخت ويدما تيسو سابتا مقدس زقبرو زلو أقلقلوت أنصارو زقبر زلو متقعتي نعوز ملاختي من صح بغمي شعو كاب قدسان سي حدا خزارب كله سمعه حدا خالو قدس دما يتزارب زلو بزعباتي كل معالت مسوات بسر معلاوكا يتمقدسن سراويت نمرقات من تخوها بمص معناون زنقر راين سكسع ماز ايو زنقر إلو تزاربو حتى يجي أبتم بدان دي المعرف شمته كسر 13 إذا بيت المقدس أبوان هزئاوي جزءات فارس ويدما بدعول تمثيل زلو معرف شمته أتحنيصة كاب شعي جميرا أبتحت تتصابو يعني را بفلا يدما بهزئاوي جزءات غريك مالتي ديبيلا تمثيل زلو هزئاوي جزءات رومي تان اشتغرني نحوارو سعيراتان أطفياتان متقعتي قبل على بيت المقدس شعو الدوايبلن ويا يختمن بباباساويت رومي ويدما كالا أي مدرخ نايتان اشتغرني قبل علتا سماويت بيت المقدس تتصابون متقعتن نداوسخن ندابزحن كده بتا بيت المقدس تنصحالو هموت دما أمجرشة دبخ بله إزي بتمثال معالت متعرع تحبيرو قالو أب أوريزلو يعني معرف 16 قال لهم زي مصنعة زي من الوقت كبز ولا خون خلقن انت أنا تزاين إذا حالفة مصنعة تخاتاتيكمو كمو أي كونني لازم حسناكم أمونجو زعتهم دحر لهم نتحال تريف أبز حالفة قريب زلو مصنعتات قدامي مصنعة جميلكم تكاتلو محسناكم يزهاهركم إذا بتخاتات على الزقرب مصنعتنا مصحف نبي دانيال قال إن اليوم مصح بخمي تنبي دانيال معرف شو متى قطر 13 نتا قديمنا زنببنا شعو كاب قدسان سي حدا خزارب كله سمع حدا خالق قدس دمانه تزارب زلو بزعبات كل معالت مسوات بسر معلاو كا تمقدسن سراويتن نمرقاص من تكوهاب زفصم معناو زنقر رئيس يكسع معازي زنقريلو تزاربو حتياتنا انت تناززنا يقرا خبللنا يبلا وانجيلو قدما ملختي يوحنس معرف حد قدر تشعته بدحريو املاح فصيمو اي صبصبوني ميكياس معرف شو عت قدر 10 تشعته سلازي كاب حتياتنا يقريتا كم زرخبنا ازينا رغصنياتات كنكون نخلينا نحتيات يقرا خبل زخل املاح طراحي نسد ما انت هيبلنا انت انا حتياتنا تناززنا نسنا حتياتنا انت خبللنا خمس خل يقرا خبللنا خمس خل قبل على حتيات دم عاود كبنا خمس خيل ينقرنا انت هنا قنا اب وان اتسمياويت بيت المقدس تنصحلو وان هيوتنا نفردي كساب زقرب حتيات كابنا السماي مزاغبت اوغدني حتياتنا يقرا تباهيلنا لكن انا بيت المقدس مصنعت خمس نقرنا اذا حتياتنيا نتناي مسوات حتيات انسسا مسنصو يدو ابلعلتي انسسا امبيرو يحررو تحار بحتياتو بتمثال اتز فسسد بنايت انسسا نفس بيت المقدس ينصاي
بتمثالو حاتيات كابسه وصيو نابت انسسا خيدو افت بيت مقدس አሎ ማለት ካፍት ቤተ መቅደስ ድማኒ ዝወፃሉ ጊዜ አሎ እዚ አፍታ ምድራዊት ቤተ መቅደስ ይኸውን ነይሩ ልክ አፍታ ሰማያዊት ቤተ መቅደስ ድማ እቲ አብ ምድራዊት ቤተ መቅደስ በተምሳል ዝተነግረ አቡ ይኸውን አሎ ማለት ነው ስለዚህ ምንጻህ ሰማያዊት ቤተ መቅደስ ክንብል ከለና አምላክ ነቲ መዛግብቲ ኃጢአት ንዑ ተጽረሉ ጊዜ ወይ ድማ መዓልቲ ፍርዲ ካልእ ስሙ ድማ ይካየዳሉ ማለት እዩ ሳላና ኢየሱስ ክርስቶስ በጃና ምሕላፉን ኣብ ክንዳና ምምላድን ንጽሃን ምዃንና ክፍረድ ወይ ክግለጽ ስለዚህ እንተ ደኣ ብክርስቶስ ኣሚንካ ነቲ በጃኻ ዝሓለፈ እንተ ደኣ ተቐቢልካዮ ኣይትኾነንን ኢኻ ኣብ ሰማይ ኣምላኽ ንጹህ ኢኻ ኢሉ ክውጀልካ እዩ ማለት እዩ ወይ ክውጀልክ እዩ ክንዝክሮ ዝግባአና ኣሎ መሰረት ዳንኤል 7 ካብ 10 ካብ 26 ክሳብ 27 ትቐንዲ ዕላማ ናይቲ ፍርዲ ታ መንግስቲ ነቶም ቅዱሳን ንምሃብ እዩ ኣብዚ ሕጂ ኤለን ዋይት ዓብዪ ውግእ ወይ ኩናት ዝበሃል መጽሓፍ ኣብ ምዕራፍ 23 ገጽ 421 ተጻሕፈ ክንብበልኩም ካብ ቀደማት ሒዙ ኃጢአት ናይ ሰባት ብእምነት ናብቲ ንመስዋዕቲ ኃጢአት ዝቐረበ እንስሳ ይመሓላለፍ ነበረ በቲ ዝፈሰሰ ደም ኣቢሉ ድማ ብተምሳሉ ናብታ ምድራዊት ቤተ መቅደስ ይመሓላለፍ ነበረ ኣብ ሓድሽ ኪዳን ድማ ኃጢአት ናይቲ ዝተነስሐ ኃጢአተኛ ብእምነት ናብ ክርስቶስ ይመሓላለፍ ከምኡ ድማ ናብታ ሰማያዊት ቤተ መቅደስ ልክዕ ከምቲ እቲ ጽላሎታዊ ወይ ድማ ናይ ተምሳል ምንጻህታ ምድራዊት ቤተ መቅደስ ምውጋድ ናይቲ ዝተበከለትሉ ኃጢአት ዝዛዝም እታ ናይ ብሓቂ ኣብ ሰማይ ዘላ መቅደስ ድማ ብምውጋድ ወይ ድማ ብምድምሳስ እቲ ኣብኡ ተመዝጊቡ ዝነበረ ኃጢአት እዩ ዝዛዝም ስለዚ ንእግረ መገደ ይምሕፀነኩም መጽሓፍ ነቢይ ዳንኤል ኢና ነጽንዕ ዘለና ግን ትምህርቲ ቤተ መቅደስ ዝበሃል ድማ ኣሎ ኣብኡ ከዓ ከተጽንዑ ተገዳስነት ክሓድረኩም ኣለዎ ማለት እዩ ስለዚ እቲ ምድራዊት ቤተ መቅደስ ኣዝዩ ኣገዳሲ ኣርእስቲ እዩ ነታ ሰማያዊ ኣብ ሰማያዊት ቤተ መቅደስ ዝግበር ዘሎ ንኽትርድኦ ማለት እዩ ስለዚ ምናልባት መጽሓፍ ነቢይ ዳንኤል ከነጽንዕ ከለና ንገሊኹም ሓደስቲ ነዚ ኣብ መጀመርያኹም ነዚ ትከታተልዎ ዘለኹም ክሳብ ክንደይ ንኻልእ ኣርእስታት ናይ መጽሓፍ ቅዱስ ከዘጽንዑ ከም ዘለኩም ዘዘኻኽሩን ክኸውን ይኽእል እዩ ግን ተስፋ ኣይትቁረፁ ጥራሕ ነዚ ተኸታተልዎ እቲ ዝተረፈ ድማኒ መደብ ጌርኩም ከተጽንዕዎ ትኽእሉ ኢኹም እግዚኣብሔር ክሕግዘኩም ምንጻሕ መዓዝ ዝብል እዩ ንሱ ከዓ ክሳብ 2300 ምሸትን ብጊሓትን ሽዑታ መቅደስ ክትነጽኢሃ በለኒ እንታይ ዝብል ዘሎ ሕጂ ክሳብ 2300 ምሸትን ብጊሓትን ኣብ መጽሓፍ ቅዱስ ምሸትን ብጊሓትን ማለት ሓንቲ መዓልቲ ማለት እዩ ኣብ ናይ ኦሪት ዘፍጥረት ምዕራፍ 1 ብዛዕባ ናይ ፍጥረት ታሪክ ክዛረብ ከሎ ቀዳመይቲ መዓልቲ ንግሆ ኮነ ምሸት ኮነ ቀዳመይቲ መዓልቲ ንግሆ ኮነ ምሸት ኮነ ካልኣይቲ መዓልቲ ንግሆ ኮነ ምሸት ኮነ ሳልሰይቲ መዓልቲ ስለዚ ምሸትን ብጊሓትን ማለት ብሕፅር ብዝበለ መዓልቲ ማለት ስለዚ 2300 መዓልትታት ማለት እዩ ግን ዘን መዓልትታት እዚኣተን ኣብ ትንቢት መጽሓፍ ቅዱስ ሓንቲ መዓልቲ ከም ሓንቲ ዓመት ስለ ዝኾነት ብኻልእ እንታይ ዝብል ዘሎ 2300 ዓመታት ማለት እዩ ክንሪኦ ኢና ብዝርዝሩ እቲ ናይ ምንጻሕ መስርሕ ቅድሚ መወዳእታ ዓለም እዩ ዝጅመር እቲ ምክንያት ድማ ምጥፋእ ናይታ ንእሽቶ ቀርኒ ኣብቲ ሽዑ ዝግበር ፍርዲ ምንጻሕ ቤተ መቅደስ ስለ ዝውሰን 2300 መዓልትታት ካብ 6 ዓመታት ብቁሩብ ዝዛይዳ እየን ዝዛይዳ እዚ ንኩሉ እቲ ኣብዚ ምዕራፍ እዚ ተጠቂሱ ዘሎ ታሪኻዊ ፍጻሜታት ዘይከውን ሓፂር ግዜ ስለዚ እቲ ሓንቲ ዓመት ንሓንቲ መዓልቲ ዝብል ኣገባብ ክንጥቀም ናይ ግድን ይኸውን ከምታ ቀዲሞ ዝበልክዎ ማለት እዩ ንኣብነት ኣብዚ እንተዳሪና ክሳዕ 2300 ምሸትን ብጊሓትን ሽዑ እታ መቅደስ እንታይ ክትከውን እያ ክትነጽኢሃ 2300 ዓይነት መቅደስ እያ እታ ኣብ ሰማያት ዘላ መቅደስ እታ ምድሪ ዘላ መቅደስ ኣብ ዓመት መዓልቲ ምዕትዕራቅ ብፍሉጥ እንታይ ይፍለጥ ኣብ ናይ ኣይሁድ ዮም ኪፖር ዝበሃል እዩ እዚ ግን ኣብቲ ናይ ሰማያዊ ቤተ መቅደስ ድማ ንሳ ብ2300 ዓመታት ድሕሪ ዘን 2300 ዓመታት እታ ናይ ሰማያዊ ቤተ መቅደስ ከም ትነጽህ ኢና ግን መዓዝ ከም ትነጽህ ንምፍላጥ እዘን 2300 ዓመታት መዓዝ ከም ዝጅምራ ድማ ምፍላጥ ከድልዩ መጽሓፍ ቅዱስ እንታይ ይብል ብዛዕባ እዚ ነገር እዚ
መጽሐፍ ቅዱስ ኣዋጅ ንጉስ ኣሓሽዌሮስ ኢየሩሳሌም ክትህነጽን ዝብል ቃል ካብ ዝወፅእ ጀሚሩ ይብል ኣብ ምዕራፍ 9 ሽዑ እዩ ዝጅምር እዚ ድማ 457 ቅድሚ ልደተ ክርስቶስ ማለት እዩ إذن 2300 ዓመታት ብኣዋጅ ንጉስ ኣሓሽዌሮስ ዝጅምራ ንሱ እቲ ንእዝራ ናብ ኢየሩሳሌም ንኽመለስ ዝፈቐደሉ ፋሪሳዊ ንጉስ እዩ ነይሩ ኣብቲ ዳንኤል ምዕራፍ 9 ቁፅሪ 25 ክንሪኦ ንኽእል ኢና ብዛዕባ እዚ ኣቐዲሞ ዝበልኩም ስለምንታይ 457 ወሲድናዮ ምክንያቱ ኣብ ዳንኤል ምዕራፍ 9 ቁፅሪ 25 መዓዝ ዝጅምር መልኣኽ ገብርኤል መልኣኽ ክብሎ ከሎ ኢየሩሳሌም ክትሕደስን ዝብል ቃል ካብ ዝወፅእ ጀሚሩ ስለዚ ነቲ ኣዋጅ ዝሃበ ንጉስ ኣሓሽዌሮስ ናይ ንጉስ ፋርስ እዚ ድማ ብ457 ቅድሚ ልደተ ክርስቶስ ኮይኑ ካብኡ እንድሕር መጀመር ታሪኽና 1844 እንድሕር ልደተ ክርስቶስ ይኸውን ኣሎ ማለት እዩ ምንጻሕ ቤተ መቅደስ ስለዚ 177 ዓመት ገይሩሎ ማለት ታ ቤተ መቅደስ ስለዚ ኣብ መወዳእታ ዓለም ኢና ዘለና ፍርዲ ይካየድ ኣሎ ኣብ ሰማይ መጽሐፍ ቅዱስ ብትንቢት መጽሐፍ ቅዱስ መሰረት ኢየሱስ ክመጽእ ኣዝዩ ቀሪብ እዩ ዘሎ ኣብ መወዳእታ ዓለም ኢና ንርከብ ዘለና ምንጻሕታ ሰማያዊት ቤተ መቅደስ ድሕሪ ጭቆና ናይታ ካብ 538 ድሕሪ ልደተ ክርስቶስ ክሳብ 1798 ድሕሪ ልደተ ክርስቶስ ኣብ ስልጣን ዝነበረት ንእሽቶ ቀርኒ ኣብ 1844 ጀሚሩ ማለት እዩ ስለዚ 538 ናይታ ንእሽቶ ቀርኒ ወይ ድማ 1260 ዘመንን ዘመናትን ፈረቓ ዘመንን ማለት እዩ እዚ ድማ እቲ ካልኣይ መድረኽ ናይ ሃጽያዊ ግዝኣት ሮማ ወይ ድማ ናይ ጳጳስ ግዝኣት ዝበሃል ብ538 ብጆስቲኒያን ናይ ሮማዊ ጳጳስ ናይ ሮማ ግዝኣት ክህልዎ ካብ ዝፈቐደሉ ጀሚሩ ኣብ 1798 ናፖሊዮን ነቲ ጳጳስ ኣብ ቤት ማእሰርቲ ምስ ዳጎኖ እተን ትንቢት ተዛረበን 1260 ወይ ድማ ዘመንን ዘመናትን ፈረቓ ዘመንን ኣብቅዐን ማለት እዩ ስለዚ ምንጻሕታ ሰማያዊት ቤተ መቅደስ ድሕሪ ጭቆና ናይታ ካብ 538 ድሕሪ ልደተ ክርስቶስ ክሳብ 1798 ድሕሪ ልደተ ክርስቶስ ኣብ ስልጣን ዝነበረት ንእሽቶ ቀርኒ ኣብ 1844 ይጅምር ስለዚ ብሕፅር ብዝበለ መዓዝያታ መቅደስ ትነጽህ ድሕሪ 2300 ዓመታት ኢልዎ ኣሎ ግን እዚ መዓዝ ዝጅምር ኢልና ያለና ኣብ 457 ቅድሚ ልደተ ክርስቶስ ይጅምር ስለዚ እንድሕር ሽዑ ጀሚሩ 1844 እታ መቅደስ ክትነጽህ ትመስርሕ ጀሚሩ ሽዑ ማለት እዩ ካልእ ኤለን ዋይት ኣብ እቲ ዓብዪ ኩናት ወይ ድማ ውግእ ዝብል ኣብ ምዕራፍ 23 ገጽ 421 ዝበለቶ ከምብበልኩም እዩ ምንጻሕ ቤተ መቅደስ ናይ ምርመራ ስራሕ ወይ ናይ ፍርዲ ዕማም ዘጠቓለለ እዩ እዚ ዕማም እዚ ኢየሱስ ክርስቶስ ንህዝቡ ንምድሓን ቅድሚ መምጽኡ ክዛዘብ ናይ ግድን እዩ ምክንያቱ ክመጽእ ከሎ ነፍሲ ወከፍ ከከም ግብሩ ክህብ ስለ ዝኾነ ይብለና ኣብ ራእይ ዮሃንስ ምዕራፍ 22 ቁፅሪ 12 ስለዚ ክቡራት ሰማዕቲ እንታይ ናንብብና ካብ ብከላ ናብ ምንጻሕ ኢልና እንታይ ማለት እዩ ጎይታና ኢየሱስ ክርስቶስ ምስ ሞተ ካብ ሙታን ምስ ተንስአ ናብ ሰማይ ዓሪጉ ናብታ ኣብ ሰማይ ዘላ መቅደስ ኣብኡ ድማ ስለና የማልደልና ኣሎ ሊቀ ካህናትና ኢየሱስ ክርስቶስ መጽሓፍ ቅዱስ ድማ ልክዕ እታ ምድራዊት ቤተ መቅደስ ትነጽህ ከም ዝነበረት እታ ሰማያዊት ቤተ መቅደስ ድማ ከም ትነጽህ ይዛረበና ምንጻሕ ቤተ መቅደስ ማለት ፍርዲ ማለት እዩ ኣብታ ምድራዊት ቤተ መቅደስ በታ መዓልቲ እያ ሊቀ ካህናት ጥራሕ እዩ ናብቲ ቅዱስ ቅዱሳን ዝበሃል ዝኣቱ መጽሓፍ ቅዱስ ታይብል በታ ግዜ እቲኣ ነፍሳ ዘይዋረደት ነፍሲ ካብ ህዝባት ምንቆስ ከም ዝነበረት ይዛረብ ወይ ድማ መዓልቲ ምትዕራቕ መዓልቲ ፍርዲ ከም ዝኾነ ኣብቲ ናይ ሰማያዊ ቤተ መቅደስ ድማኒ ብ457 ጀሚሩ ክሳብ 1844 ዝተዘርግሐ ናይ ትንቢት ዓመታት ኣብ 1844 ትምንጻሕ ሰማያዊ ቤተ መቅደስ ጀሚሩ እንታይ ማለት እዩ ኣብ መወዳእታ ዓለም ኢና ዘለና ኢየሱስ እዚ ናይ ፍርዲ ግዜ ምስ ወድአ ካልኣይ ግዜ ክመጽእ እዩ ብትንቢት መጽሓፍ ቅዱስ ኢየሱስ ክመጽእ ኣዝዩ ቀሪብ እዩ
مخبرات سمعتي نزم الأخت السميعكم نجزاهير كتدليلو نجزاهير كتقربوا فقادو كتقربوا نجزاهير تسوعكم الله أملاك يحجزكم مغنياتو تزلع على نجراب هيوت كجبر زكال انتايو مس أملاك متعراقي يسوس كمتصو له بسلام مقبالي يسوس كمتص عزيو قريبي بتنبيت ناي مسحب بس كنريو خلنا ስለዚህ ኩሉና ናይ እግዚአብሔር መንግስት ወረስነ ኮይና ክንረክብ በዛ አጋጣሚ እዚ ዕድመኩም ኣሎ እግዚአብሔር ገጹ ትደሊሉ ግዜ ክኸውን አምላኽ ይባርኽኩም ተሻዓይ ክፋል አንቢብናል ጽኒዕናልና ዝመጽእ ክፋል ድማ ምዕራፍ 9 ዝሰቀጠ መደብ ክህልወና እዩ ክሳዕ ሽዑ እግዚአብሔር ምስ ኩልኩም ይኹን ግን ከምቲ ንገብሮ ኩሉ ግዜ ብጸሎት ክንዓጺና ምሳይ ብጸሎት ክትሓብሩ ይዕድመኩም ንጸልይ ቅዱስ እግዚአብሔር አምላኽና አዚና ነመስክነካ ኣለና ስለዝነበረና ግዜ ንኩሎም ነዚ መደብ ዝሰምዑ ባርኩም ምስትውዓል ሃቦም ነዚ ዝሰምዑ ቃል ኣብ ልቦም ካዕቅርዎ ንዓኻ ክደልዩኻ ንልምን ጸሎትና ስለዝሰምዓኻ ተመስገን ብስም ኢየሱስ አሜን ስለዚ ክቡራት ሰማዕቲ ኣብ ዝቕፅል መደብ ክሳዕ ንራኸብ ኣምላኽ ምሳኹም ይኹን እግዚአብሔር ይባርኽኩም ደሓን ኩኑ